سلام زخبركم تحتاتلتنا كما يتولو مباركس نايز ساعات سيناتات يسمعكم الله مجمرتا ግን أرستاتو هاكراو فدريشن كوس أجري إيرترا بستفل عليه كتماتاتن زواتاتن إيرترا عقر عقد مخصوص أجري ويتوهبو زلهم هيتسانات نايمير لايمير باتا بيكسي سرح كم زلو أفليت سلا عدلوي أملاخ يدهنا قبل دونالد ترامب تزاريبو كينيا لعلى 4 دقائق ستوب زسكحكح من قدم قتالو استأمنت إرتور تحت غيداتيوم غاندان رابع جزين خمرز ودادر زلو كاغامن كنتات تهاجر نزيد هسس مجلسن كالوتن حزنا مسئناكم لنا سناي مكتتال ሓፀርቲ እዋናዊ ስፖርታዊ ዜናታት ሃገራዊ ፌደሬሽን ኩዕሶ እግሪ ኤርትራ ብዝተፈላለዩ ከተማታትን ዞባታትን ኤርትራ ዕቑር ዓቕሚ ኩዕሶ እግሪ ወይ ተውህቦ ዘለዎም ህፃናት ናይ ምልላይ መደባት ኣበጊሱ ይሰርሕ ከም ዘሎ ኣፍሊጡ። በዚ መሰረት ሃገራዊ ፌደሬሽን ኩዕሶ እግሪ ኤርትራ ቀዳማይ ገጽ ንጥፈታቱ ኣብ ዞባ ማእከል ድሕሪ ምክያዱ ኣብ ዞባ ደቡብ ከተማታት ሰንዓፈን ደቀ ምሓርን ሓለፍቲ እቲ ፌደሬሽን ህዝብን ካልኦት መሻርክቲ ኣካላትን ኣብ ዝተረኸብሉ ናይ ካልኣይ ገጽ ስርሑ ኣካይዶም ሓደ ምኽርን ለቦታትን ስድራቤታት ስፖርት ሃገርና ደገፍቲ ኣፍቀርቲ ብሽክለታ ንኩልኩም ነጠፍቲ ማሕበራዊ መራኸቢታት ኤርትራውያን ኣብ ትሕቲ ዝብል መግለጺ ዝወፀ ሓድሽ ዜና ውድድራት ኣብ እንከታተለሉ ይኹን ውፅኢት ኣብ ዝንገረሉ እዋን ሪቶታት ናብ ዝተኻለ መጠን ካብ ኣሉታዊ ስምዒት ትርሕቕ ዝበለ ገላፅን ፍረ ነገር ዘለዎ ስፖርታዊ ጭውነት ዘንፀባርቕን ክኸውን ጽቡቕ እዩ። ፖላት ብትግርኛ ዓረብ ንፅሕፎ ርእይቶ ቀጥታ ናብ እንግሊዝኛ ስለ ዝትርጎም ዓይነታት ርእይቶታትናን መግለፂ ዓወትናን ቀሬታናን እንተኾነ ርዝን ክብል ክኽእል ኣለዎ። ሳልሳይ ንሕና ኩላህና ኤርትራውያን ነጠፍቲ ማሕበራዊ መራኸቢታት ነፀብራቅ ናይ ሕብረተሰብና ሃገርና ኢና። ስለዝኾነ ርእይቶታትና ፅሑፋትና ግብረ መልስና ኮታ ኩሉ ንጥፈታትና ንደረጃ ንቕሓትን ስልጣንን ህዝብና እዮም ዝገልጹ እሞ ሓላፍነት ክስማዓና ይግባእ። ራብዓይ ጌጋታት ምስ ዘጋጥም ዋላ ዓመፅ ዝመስል ኣብ ርእሲ ተቐዳዳማ ኢናን ብኣንጻሩ ድማ ብናትና ወገንን ከምዚ ንቢንያም ክዓፅዎ ዝፈተኑን ድሓር እውን ዓፂኻ ዝተባህለን ካብ ዘይስነ ምግባራዊ ርእይቶታት ፅሑፋት ወፂና ብስልጡን ወይ ሲቪላይዝድ ብዝኾነ መንገዲ ሞገት ወይ ኣርጊመንት ኣስተኒና ክንገልጽ ይግባእ። ስፖርት ዓለም ለኻዊ ቋንቋ እዩ። ስፖርት ፍቕሪ እዩ። ስፖርት ዋላ እኳ ፖለቲካዊ ማሕበራዊ ቁጠባዊ ደረጃ ሕብረተሰባት ወይ ሃገራት ዘንፀባርቕ ዓውዲ እንተኾነ ካብ ኣንጻር ወገንካ ክድግፉኻን ክምሰጡን ግንቡር እዮም። ንስኻውን ከምኡ ብስም ናይ ኣንጻር ወገን መተሃላልትኻ መወዳድርትኻ ስለዝኾነ ብሃገር ቋንቋ ሃይማኖት ዓሌት ወዘተ ስለ ዝተፈለየ ዘየድሊ ኣባህላ ክትውርረሉ ጌጋ እሞ ንመወዳድርትኻ ልክዕ ከም ብፃይካ ምፍቃር ክንላመድ ይግባእ። እዛ ከቢላ ዝተጠቕሰት ነጥቢ ከነስምረላ ንዝኾነ ተፃዋታይ ወላ ከሆነ ሊጋገ እሩም ቃላት ክንጥቀም ቁኑዕ ናይ ነቐፌታን ስምዕታን ጽሑፍ ከነካፍል ካብ ምሽዳድን መፅራፍን ክንቁጠብ ይግባእ። ብፍላይ እቶም ኣብ ኣካውንቱ ኬድና እዚ ንግበር እዚ ንፍጠር ትብሉ ወገናት ይርዳና እዩ ካብ ሕርቃን ዝተላዕለ ከም ዝምባልኩም የግዳስ ንህዝብና ኣይነፅርፍ ስምዒትና ተዋፃፂርና ጭውነት ነርኢ። ኣባይ እንታይ ትብል መስለኩም? ጥሜት ናይ ቀትል ጽጋብ እታ ኣባህላ ኣብ ኩቱር ሓጎስን ፈንጠዝያን ሓደጋታት ከጋጥም ስለ ዝኽእል ክንጥንቀቕን ስምዒታትና ምቁፃር ክንላመድ ጽቡቕ ነገር እዮም። ካልእ ኣብ ከም ናይ ቱር ዲ ፍራንስ ወግዓዊ ገጽ ይኹን ክለብ ኢንተር ማሸ ማዕለያ ዘይብለን ማዕከናት ዜና ዓለምና ኣብ ክንዲ ተራ ኢሞጂ ኣሳኣሊ ንጥቅዕ ገሌና ገላፂ ርእይቶ እንድሕሪ ባይታ ብሽክለታ ሃገርና ዘንፀባርቕ ሃናፂ ሓሳባት ወዘተ ኸነፍስስ ሰናይ ነገር እዩ። እዚ ንህዝብናን ሃገርናን ሚዛን ካብ ዘህቡ ስልጡን ተግባራት እዩ። ካልእ ብተወሳኺ ኩላህና ኤርትራውያን ጎረባብቲ ኣህዛብ ኣፍሪቃውያን እዚ ስፖርት ስለ ዝኾነ ንዓለምና ክነመሓላልፎ ዝግባአና መልእኽቲ ክንደይ ተስፋኒሕን ዘለን ኣህዛብ ምዃንና ሓደ መዓልቲ ድማ ካብ ስፖርት ናብ ሓደ ዘላቕን ጽኑዕን ሰላም ትስፉ ዘመነ ምዕባለን ብልጽግናን ክንሰጋገር ምዃንና ተተስፊና ንጓዓዝ ከም ዘለና ኢድ ንኢድ ተጨባቢጥና ከነርእዩ ዝግባአና እምበር ክሳብ ክንደይ ዝተመቓቐልና ኣፍሪቃ ናይ ድሕረት ናይ ጥሜት ናይ ድኽነት ኩናት ሓድሕድ ምብላዕ ወዘተ ኩሎም ኣሉታዊ መረዳእታታት ነንፀባርቑሉ መድረኽ ክኸውን ኣይግባእን። ኣብ መወዳእታ ውራይ ህዝቢ ኤርትራ ክዘርጉ ሕማቆ ዝኣርዩ ሓፋሽ ካሕሙም ዝኾነ እኪት ዝኣልሙ ዘረባ ዝፈትሉ ኣለዉ እሞ እዚኦም ጸላእቲ ሰናያት ይበሃሉ። እዚ ናይ መርዓዳስ ተኺልካ እውን ዝተርፍ ኣይኮነን። ከምቲ ውራይ ዘጸብቑ ዘኽፍኡ ዝዘርጉ ናይ ሰይጣን መንፈስ ዘለዎም ሓሰዳት እውን ኣለዉ። ብቐንዱ ድማ ጸላእቲ ነብሶም እዮም እሞ ስለ ዝኾነ ፈጺምና ክንግደሰሎም ኣይግባእን። ጸማም እዝኒ ሂብናዮም ዝበልዎ ከየሰምዓናን ከየደገምናን ከምዛ ዘየለዎ ሓሲብና ከየቕለብና ኣብ ውራይና ኸነተግብር ለባ ዘየድልዮ ጉዳዩ ብናሽናል ኢአር ኢንተረስት ዝቐረበ መግለፂ እዩ። ሳላ ዕድል ወይ ኣምላኽ ድሕነ ኣለኹ ዶናልድ ትራምፕ ፕሬዚደንት ኣሜሪካ ነበር ዶናልድ ትራምፕ ኣብ ትማሊ ሰንበት ምሸት ኣብ ፔንሲልቫንያ ብዝተኻየደ ሰልፊ ዝተፈጸመ ፈተነ ቅትለት ክሞት እኳ እንተነበሮ ግን ከዓ ብዕድል ወይ ብኣምላኽ ከም ዝድሓነ ገሊጹ። ትራምፕ ድሕሪ ፍጻሜ ኣብ ዝገበሮ ፈላማይ ቀለም ሕተት እዩ ነዚ ስምዒቱ ንዓቃባይን ማዕከናት ዜና ኣሜሪካ ተዛሪቡ። እታ እዝኑ ዝበጠሰቶ ጥይት ብቐሊሉ ክቐትሎ ትኽእል ከም ዝነበረት እውን ኣመልኪቱ። እታ ኣዝዩ ንምእማኑ ዘጸግም ነገር ኣጋጣሚ ርእሰይ ምጥዋይ ጥራይ ዘይኮነስ ኣብ ቁኑዕ እዋን ብቁኑዕ መጠን ምጥዋይ እዩ ኢሎም ኣብዚ ክህሉ ኣይምተገባእንን ክብል ወሲኹ ተዛሪቡ። ብሰንኪ
መጥቃዕቲ ሓደ ተዓዛቢ ክመውት እንከሎ ካልኦት ክልተ ሰባት ድማ ብከቢድ ቆሲሎም መንነት እቲ ዝሞተ ዕጡቕ ቶማስ ማቲው ክሩክስ ተባሂሉሎም ትራምፕ ብጥዩት ከም ዝተሃርመ ምስ ተረድአ ናብቲ ህዝቢ ዝጠመተላ ሞት እውን ገሊጹ ኣብታ ሞት እትያ ካብቶም ኣብኡ ዝነበሩ ሰባት ዝመጽእ ዝነበረ ሓይሊ ደው ኢሎም እዚ እንታይ ከም ዝስምዓካ ክትገልጹ ኣጸጋሚ እኳ እንተኾነ ዓለም ትዕዘብ ከም ዘላ ግን ፈሊጠ ኢሉ ንሱ እውን ጋዜጣ ዋሽንግተን ኤግዛማይነር ኣብ ዝሃቦ ቃል ታሪክ ነዚ ከም ዝፈርድ ፈልጥ ድሓን ከም ዘለና ድማ ከፍልጦም ኣለኒ ክብል ገሊጾም ትራምፕ ሕፁ ፕሬዚደንት ናይቲ ሰልፊ ምዃኑ ክረጋገጽ ተጽቢት ናብ ዝግበረሉ ኣብ ሚልዋኪ ዊስኮንሲን ዝካየድ ጉባኤ ሪፓብሊካን ብነፋሪት ክዲብ ኣብ ዝዳለወሉ እዋን ኣብ ዝሃቦ መግለጺ ሕጂ ነቲ ሃገር ኣብ ሓደ ናይ ምምጻእ ዕድል ከም ዘሎ ሓቢሩሎም ሕጂ መደረኡ ካብቲ ብዛዕባ ተቐዲሙ ሓሲቦ ዝነበረ ፖሊሲታት ፕሬዚደንት ጆ ባይደን ፍጹም ዝተፈለየ ከም ዝኸውን እውን ጠቒሱ እቲ መጥቃዕቲ እንተዘይፍጸም ነይሩ እዚ ሓደ ካብቶም ንምእማኑ ዘጸጉም መደረታት ምኾነ ነይሩ ኢሎም ብቕንዕና ክንዛረብ እንተኾይነ ሕጂ ፍጹም ዝተፈለየ መድረኽ ክኸውን እዩ ሃገር ኣብ ሓደ ንምምጻእ ዝሕግዝ ዕድል እዩ ኢሎም ኣቐዲሙ ትራምፕ ኣብ ማሕበራዊ መራኸቢታት መድረኹ ናብ ዊስኮንሲን ዝገበሮ ጉዕዞ ብክልተ መዓልትታት ከደናጉዮ ሓሲቡ ከም ዝነበረ ጽሑፍ ነይሩ ግን ሓደ ተኳሲ ወይ ቀታሊ ክኸውን ተኽእሎ ዝነበረ ሰብ መደብ ክልውጥ ከገድደኒ ኣይፈቅድን ብምባል ኣብ መደቡ ከም ዝጸንዐ ኣመልኪቱ ትራምፕ እቲ ፈተነ ቅትለት ኣብ ልዕሊኡ ጽልዋ ከም ዘሕድረውን ሓቢሩ ብዛዕባ ድርኺት ናይቲ ብኣገልግሎት ጸጥታ ዝተቐትለ ወዲ 20 ዓመት ክሩክስ ብዙሕ ኣይተፈልጠን FBI መርመርኡ ክሩክስ በይኑ ከም ዝተቐትለ ዝሕብር እኳ እንተኾነ እቲ መንእሰይ ሓገዝ ረኺቡ ድዩ ኣይረኸበን ግን ምጽራይ ከም ዝቕጽል እዩ ኣመልኪቱ እቲ ኣብቲ መጥቃዕቲ ዝተቐትለ ተሳታፊ ኮሪ ኮምፐራተር ዝተባህለ ወዲ 50 ዓመት ወለንታዊ ሓላፊ መጥፋእቲ ሓዊ ኮይኑ ስድርኡ ክከላኸል ኣብ ዝፈተነሉ እዋን ከም ዝሞተ ተፈሊጡሎም ፕሬዚደንት ባይደን ነቲ መጥቃዕቲ ስዒቡ ኣብ ቴሌቭዥን ኣብ ዝሃቦ መድረ ወጥሪ ፖለቲካ ክዝሕል ፀዊዑ ደጊምና በዚ መንገዲ ክንከይድ ኣይንኽእልና ኣይግባን እዩ ኣብ ታሪክና ቅድሚ ሕጂ ሓሊፍና ኢና ብምባል ኣብ ዝሓለፈ ዓመታት ኣብቲ ሃገር ዝፍጸም ዓመፅ ዝተዓወሰ ፖለቲካዊ ተግባራት ይውስኽ ከም ዘሎ ጠቒሱ ኣብ ኣሜሪካ ፍልያትና ብምርጫ ድምፂ ኢና ንፈትሖ ብድምፂ እምበር ብጥይት ኣይኮነን ክብል እውን ወሲኾም ኣብ ሩዋንዳ ንራብዓይ ግዜ ክምረጽ ዝወዳደር ዘሎ ፖል ካጋሜ ኩነታት እቲ ሃገርን ዝድህስስ መግለጺ ን24 ዓመታት ንሩዋንዳ ዝመርሓ ፕሬዚደንት ሩዋንዳ ፖል ካጋሜ ኣብተን ራብዓይ ግዜ ንኽምረጽ ዝካየድ ምርጫ ብገፊሕ ክስዕር ከም ዝኽእል እዮም ተንተንቲ ዝሕብሩ ዘለዉ ንሩዋንዳ ካብ 2000 ጀሚሩ ዝመርሓ ዘሎ ፖል ካጋሜ ኣብ ዝሓለፈ ምርጫታት ላዕሊ 90 ድምፂ ብምርካብ እዩ ክስዕር ጸኒሑ ብፍላይ ኣብ 2017 ኣብ ዝተኻየደ ምርጫ 99 ድምፂ ረኺቡ ወዲ 66 ዓመት ካጋሜ እቲ ንሱን ካልኦትን ዝመርሖ ዝነበሩ ዕጡቕ ጉጅላ መወዳእታ 1994 ስልጣን ካብ ዝሕስ ክሳብ ሎሚ ኣብ ዝለዓለ ጽፍሑ ብምዃኑ ነቲ ሃገር ዝመርሓ ዘሎ ሩዋንዳ ኣብ 1994 ዓሌት ሁቲ ኣብ ልዕሊ ቱትሲ ጃምላዊ ህልቂት ብምፍጻም ኣብ ውሽጢ 100 መዓልትታት ላዕሊ 800,000 ከም ዝቐተሉ ዝዝከር ኮይኑ እቲ ሃገር ኣብ ከምዚ ነውፅእ እንከላ እዩ እቶም በዓል ካጋሜ ዝመርሖም ዕጡቓት ነቲ ሃገር ተቖጻጺሮማ ካብቲ እዋናት ሒዙ ከዓ ካጋሜ ሓድነት እቲ ሃገር ኣብ ምድልዳል ብዝገበሮ ኣበርክቶ ብብዙሓት ክውደስ ክኢሉ እዩ ኣብ ዞባ ዓበይቲ ቀላያት ተመርማሪ ዝኾነ ዶክተር ፍሌክስ ንዳህንዳ ንቢቢሲ ኣብ ዝሃቦ ትንታነ ቅድሚ 30 ዓመታት ሩዋንዳ ፍጹም ዝተደምሰሰት ሃገር እያ ነይራ እንተኾነ ብፖል ካጋሜ ዝምራሕ ሰልፊ ናብ ስልጣን ምስ መጸ ነገራት ሃዲ እዩ ምስጋና ከዓ ይግብኦም እዩ ኢሉ እንተኾነ ካጋሜ ውደስ ጥራይ ኣይኮነን ንዑ ዝቃወሙ ክወዳደርዎ ከም ዘይፈቅድን ክሳብ ናብተን ዝተወሰደ ድወን ሃገራት ሰባት እናልኣኸ ቅንፀላ ከም ዘካይድን እውን ይንገረሉ እንተኾነ ካጋሜ ሃገሩ ሰብኣዊ መሰላት ከም እተኽብርን ኣብቲ ሃገር ፖለቲካዊ ናጽነት ከም ዘሎን እዩ ብተደጋጋሚ ዝሕብር ሓደ ተንታኒ ፖለቲካ ትዞባ ግን እቲ ኣብ ሩዋንዳ ዝካየድ ምርጫ ስማዊ ከም ዝኾነ ይዝገለጽ ኣብዚ ሕጂ ዝካየድ ዘሎ ምርጫ 9 ሚልዮን ሰባት ድምፆም ክህቡ ክምዝገቡ እንከለዉ ካብዚኦም ብውሕዱ እቶም 2 ሚልዮን ንመጀመርታ ግዜ ድምፆም ከም ዝህቡ ኮሚሽን ምርጫ እቲ ሃገር ይሕብር ኣፍና ውፅኢት እቲ ምርጫ ሰሉስ ንግሆ ክሕበር ትፅቢት ይግበር ኣድመስቲ ፕሬዚደንትን 53 ኣባላት ታሕተዋይ ባይቶን ሎሚ ሰኒ ክመርጽዮም ሰሉስ ከዓ 27 ኣባላት ሃገራዊት ባይቶን ምምራጽ ድምፆም ክህብዮም ሲልቪያ ምቶኒ ዝተባህለት ሩዋንዳዊት ንቢቢሲ ኣብ ዝሃበቶ ቃል ንመጀመርታየ ከድምጽ ኣዝየ ተሃንጥየ ዘለኹ ኢላ መብዛሕትኦም መንስያት ሩዋንዳ ብፍላይ ካብዞም ሕጂ መጀመርታ ግዜ ዝመርጹ ዘለዉ ኣብ ዕምሮም ብጀካ ፖል ካጋሜ ካልእ መራሒ ኣይረኣዩን ካጋሜ ካብ 1994 ክሳብ 2000 ምክትል ፕሬዚደንትነት ሚኒስተር ምክልኻልን ኣብ ዝነበረሉ እውን እንተኾነ ነቲ ሃገር ዳርጋ ንስዩ ዝመርሓ ነይሩ ኣብ 2000 ከዓ ብወግዒ ፕሬዚደንት ኮይኑ ኣብዛ ሎሚ ዝካየድ ዘሎ ምርጫ ፍራንክ ሃቢዝማን ካብ ሰልፊ ዲሞክራቲክ ግሪን ከምኡውን ብውልቁ ዝወዳደር ዘሎ ፊሊፕ ሙጎይማን ይወዳደሩ ኣለዉ ክልቲኦም ኣብቲ ኣብ 2017 ዝተኻየደ ምርጫ እውን ተወዳዲሮም ነይሮም እንተኾነ ብድምር ትሕቲ 100 ድምፂ ጥራዮም ረኺቦም ፍራንክ ሃቢዝማን ምስ ቢቢሲ ፎስ ኦን ኣፍሪካ
ኣብ ዘካየዱ ቃለ መሕተት ኣነ ዲሞክራሲ ኣብ መስርሕ ከም ዘሎ ይዝርዳእኒ ኢሎም ንሱ ብምስዓብ ክሳብ ሕጂ ሰባት ሓሳባቶም ንኽገልጹ ፍርሒ ኣለዎም ኣነ ኸ ነዚ ንምስባር ሓሳብካ ብነጻ ምዝራብን ንናጽነትን ሜድያታትን እውን ዝቃለስ ዘለኹ ኢሎም ብዙሓት ሰዓብትን ክረክብ ክኢሉ እዩ ጓል 28 ዓመት ሰለስቲን ሙቴዙ ደጋፊት ካጋሜ እያ ነይራ ሕጂ ግን ንፍራንክ ሃቢዝማን ክትመርጽ ምዃና እያ ትሕብር ፍራንክ ሃቢዝማን ሸቕለት ኣልቦነት ንምጉዳል ጽቡቕ ሓሳባት ኣለዎ በዚ ኸ ድምፀይ ንኽህቦ ኣሲብንሎ ትብል ተኾነ ንካጋሜ ምስዓር ከቢድ ምዃኑ እዩ ዝግመት ዲያነ ሪቢጌራ ንፕሬዚደንት ካጋሜ ብግልፂ ካብ ዝነቕፉ ሩዋንዳውያን እዩ ኣብ 2017 ንፕሬዚደንትነት ከይትወዳደር ተኸልኪላ ነይራ ሎሚ ዓመት እውን ብተመሳሳሊ ከይትወዳደር ተኸልኪላ ንሳ ምስ ቢቢሲ ኣብ ዝገበረቶ ቃለ መሕተት ሩዋንዳ ቁጠባዊ ጎስካ ዝተመዝግብ ከም ዘላ ጌርካ እዩ ዝግለጽ ተኾነ ኣብ ባይታ ዘሎ ሓቂ ካልእ እዩ እታ ብሂወት መሰረታዊ ጠለባት ዝኾነ መግቢ ማይን ማዕቀልን እውን ዘይረኸበ ህዝቢ ኣሎ ትብል ኮሚሽን ምርጫ እተሃገር ዲያነ ሪቢጌራ ቁኑዕ ዝኾነ ሰነዳት ኣየቕረበትን ብምባል እዩ ኣብ ምርጫ ከይትወዳደር ከልኪልዋ ሩዋንዳ ዋላ ደኣ መጠን ሸቕለት ኣልቦነት መንስያት ካብ ግዜ ናብ ግዜ ይወስኽ እምበር ሓንቲ ኣብተን ቁልጡፍ ቁጠባዊ ምዕባለ ዘመዝግባ ዘሎ ሃገራት ኣፍሪቃ እያ ተስራዕ ቀንዲ ተወዳሲ ናይዚ ዝተመዝገበ ምዕባለታትን ኣብቲ ሃገር ኣብ ዝሓለፈ 30 ዓመታት ዝተረኣየ ምርግጋእንካ ፕሬዚደንት ፖል ካጋሜ እዩ ሩዋንዳ ጽሪት ዝኾነት ርእሲ ከተማ ዘለዎ ሃገርን ካብ ኣባላት ባይቶ እቲ ሃገር እተን 61 ሚእታዊ ደቂ ኣንስትዮ ብምዃነን ጽቡቕ እያ ትለዓል ኣብቲ ኣሜሪካውያን ደረስቲ ፓትሪሻ ክራሳፉሊን አንድሪያ ሬድሞንደን ዘጸሓፎ ሩዋንዳ ዝተሰመየት መጽሓፍ ንፖል ካጋሜ ካብ መራሒ ሃገር ወይ ፖለቲካዊ መራሒ ከም ሓደ ላዕለዋይ ሓላፊ ሓደ ትካል ክትገልጾ ከም ዝቐልል ጠቒሶም ኣለዉ ካጋሜ ዋላ ደኣ ካብ ሃገራት ምዕራብ ብተደጋጋሚ ነቐፈታ ይበጽሖ እንተኾነ ምስ ገለ ሃገራት ግን ድልዱል ዝምድና ክምስረት ስኪል እዩ ሓደ ካብኡ ኣብ ምምላስ ሓተት ተዕቋ ምስ ዓባይ ብሪጣንያ ዘካየዶ ስምምዓት ከም ኣብነት ክትጥቀስ ይከኣል እዩ ብዘይካዚ ሩዋንዳ ኣብ ስፖርት ባህልን ምዝንጋዕን ብዙሕ ርእሰ ማል ብምፍሳስ ስማ ኣብ ምኹላዕ ክትሰርዕ ጸኒሓ እያ እዚ ሕጂ ዝካየድ ዘሎ ምርጫ ሕቡራት ሃገራት ኣስታት 4,000 ወታደራት ሩዋንዳ ንዕጡቓት M23 ንምድጋፍ ናብ ውሽጢ ዲሞክራስያዊት ሪፓብሊክ ኮንጎ ኣትዮም ነይሮም ኢሉ ጸብጻብ ኣብ ዘውጻሉ እዩ ዝካየድ ዘሎ ሩዋንዳ እውን ነቲ ብሕቡራት ሃገራት ዝወፀ ጸብጻብ ኣይነጸገቶን ካጋሜ እቲ ዲሞክራስያዊት ሪፓብሊክ ኮንጎ ስልጣን ሒዙ ዘሎ መሪሕነት ነቲ ኣብ ምብራቕ ዲሞክራስያዊት ሪፓብሊክ ኮንጎ ዘሎ ጸገማት ምፍታሕ ቁርብነት ከም ዘይርአየ ብምግላጽ ሩዋንዳ ካብ ብሩንዲን ካብ ዲሞክራስያዊት ሪፓብሊክ ኮንጎን ክመጽእ ካብ ዝኽእል ግዳማዊ ጎንፅታት ናይ ምክልኻል መሰል ከም ዘሎ ኣብዚ እዋን ጎስጓስ ይሕብር ከም ዘሎ ተገሊጹሎም ኬንያ ልዕሊ 4 ደቂ ኣንስትዮ ብዘስካሕክሕ መንገዲ ምቕታሉ ዝተኣመነ ጥርጡር ኣብ ትሕቲ ቀይዲ ኣትዩ ኣብ ዝሓለፈ ሰሙን ኣብ ናይሮቢ ኣብ ጥቓ ሓደ መደበር ፖሊስ ኣብ ዝርከብ መጓሓፍ ዝተቐራረፀ ኣካላት ደቂ ኣንስትዮ ተደርቢዩ ምስ ተረኽበ ፖሊስ ንልዕሊ 4 ደቂ ኣንስትዮ ከም ዝቐተለን ዝተኣመነ ውልቀ ሰብ ኣብ ቀይዲ ከም ዘተወ ኣፍሊጡ እዚ ንበዓልቲ ቤቱ ሓዊሱ 42 ደቂ ኣንስትዮ ከም ዝቐተለ ዝተኣመነ ወዲ 38 ዓመት ጥርጡር ብዘስካሕክሕ መንገዲ ከም ዝቐተለን ይግለጽ ኣሎ ፖሊስ ኣብ መወዳእታት ዝሓለፈ ሰሙን ብውሕዱ ኣስከሬን 8 ደቂ ኣንስትዮ ድሕሪ ምርካቡ ኣብታ ሃገር ኣዝዩ ልዑል ስምባደ ተፈጢሩ ጸኒሑ እዚ ኮሊንስ ካሃሊንሲኣ ዝተባህለ ጥርጡር ካብ 2022 ጀሚሩ ደቂ ኣንስትዮ ፈልዩ ክቐትል ከም ጸንሐ ቃል ንፖሊስ ከም ዝሃበ ተገሊጹ ኣሎ እዚ ጥርጡር ኣብ ዝሃቦ ቃል ኣዝየን ምልኩዓት ደቂ ኣንስትዮ ምቕታል ከም ዝመርጽ ተዛሪቡ ኣዛዚ ዳይሬክተራት ምርመራ ገበን ኬንያ መሐመድ ኣሚን ሎሚ ኣብ ዝሃቦ መግለጺ ንሰብ ህይወት ወዲ ሰብ ግዲ ዘይብሉ ጥርጡር ኣብ ቀይዲ ውዒልና ኢሉ ፖሊስ ከም ዝበሎ እንተኾይኑ ካብ ቴሌፎን ሓንቲ ካብተን ግዳያት ናብ ናይ ባዕሉ ቴሌፎን ገንዘብ ምስ ለኣኸዩ እቲ ውልቀ ሰብ ኣብ ቀይዲ ውዒሉ መሐመድ ኣሚን ኣብ መግለጺ ኮሊንስ ካብቲ ኣስከሬን ተንግዳያት ዝተረኸበሉ ቦታ 500 ሜትሮ ርሒቑ ከም ዝርከብ ሓቢሮም ኣብ ዝሓለፈ ቀዳም ፖሊስ ኣብ ናይሮቢ ኣብ ዝርከብ መደበር እዩ ጓሓፍ ዝተቆረጸ ኣካላት 8 ደቂ ኣንስትዮ ተደርቢዩ ከም ዝተረኽበ ገሊጹ ነይሩ ተወሳኺ እዚ ገበን ንምፍጻም ኣብ ጥቕሚ ይውዕሉ ነይሮም ዝበሎም በጃይድ ወይ ጓንቲ መለለይ መንነትን ካልኦት ነገራትን ከም ዝረኸበ ገሊጹ ካብ መንስያት ልዑል ጸቕጢ ዝበጽሖ ዘሎ ፕሬዚደንት ዊልያም ሩቶ ኣብ ውሽጢ ኣብ ናይሮቢ ይኹን ኣብ ዝኾነ ክፋል ዝሃገር ዝፍጸሙ ሚስጥራዊ ቅትለታት ዝሳተፉ ኣካላት ብሕጊ ክሕተት እዮም ኢሎም እንተኾነ ገለ ውልቀ ሰባት መንግስቲ ኣብ ቅትለት ኢድ ክህልዎ ከም ዝኽእል ይገልጹ ኣለዉ ዳሃይ ገለ ኣብ ቀረባ ኣንጻር መንግስቲ ኣብ ዝተኻየዱ ሰልፍታት ተቃውሞ ናይ ዝሳተፉ ሰባት ክሳብ ሕጂ ኣይተፈልጠን ኣብቲ እዋን ተቃውሞ ብኣባላት ፖሊስ ተዓፊኖም ተወሲዶም ካብ መንጎ ዝተባህሉ ሞይቶም ዝተረኸቡ ሰባት እውን ኣለዉ ሎሚ ሰኒ ድማ ኣብቲ ኣስከሬን ደቂ ኣንስትዮ ዝተደርበየሉ ቦታ እኹል ምርመራን ከይተገብረ ከሎ ፖሊስ እቲ ከባቢ ብሓዊ ክቃጸል ምግባሩ መርትዖታት ናይ ምጥፋእ ተግባር ክብሉ ገለ ነበርቲ ይገልጹ ኣለዉ ፖሊስ ኬንያ ብወገኑ እቶም ውልቀ ሰባት ምስ ዘይልሙድ ኣምልኾ ወይ ዘይሕጋዊ ገበን ቅትለት ብዝተሓዝ ክኸውን ከም ዝኽእል ግምት ይብሎ እምበር ከስ ዝኸበርኩም ተኸታተልትና ናይዚ ሰዓት ዜናዊ መሰናዶ ናብዚ ፍጸም ሓድሽ ዜናታት መክተታል ሰብስክራይብ ሸር ላይክ ኮሜንት ምግባር ኣይትረስሑ ኢኹም ሰላም